ከዕልለኩም እንደ መጽየ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መጽየ ናፊቐኩም እንደ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? እግዚኣብሔር ይመስገን። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ሓዘኒ፣ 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 ሓዘኒ። ኣብ ናይ ሎማዓንቲ ቪድዮ ካብ ንሪኦም ዕላላት ሓደ ጽምዶ ንዓፋር ገጽ ኣቢሉ እንድዩ። ስለዚ መንእሰያት ዓፋርሲ ነቲ ዝግበር ኲናት ብፍላይ ከኣ ሓራ መሬት ዝበሃል ነገር ኣይንቕበልን ኢሎም ነቲ ተባሂልዎ ዝነበረት ሓራ መሬት ማእኸላይ መንግስቲ ኢትዮጵያ ብዶክተር ኣብይ ኣሕመድ ማለት እዩ ብናይ ፌደራል መንግስቲ ዝተወደነሉ ዕላማን ዝተወጠነሉን ዝተሃቀነሉን ዕላማ ሸለል ኢሉስ መንእሰያት ከኣ ነዚ ጉዳይ እዚ ኣይንቕበልን ኢሎም ሓራ መሬት ነዚ የነውዕሎን ኢሎም ኮርዮም ኣለዉ እዩ ዝብለና ኣወል ስዒድ ማለት እዩ። ሓራ መሬት ከምቲ ወዲ በሻሻ ዝመስረቶ ንኹናት ዝዓለመ መዓስከራት ዝኽፈተሉ ዘሎ መሬት ዓፈር ኣይኮነን። መንእሰይ ዓፋር ክሳብ ሕጂ እንታይ ኢሉ ንመን ተቓሊሱ ሰላማዊ ሰልፊ ወፂኡ ዶ ኣይወፀን ኣይፍለጥን። ለአንድ ዓመትም ለአንድ ሳምንትም ለአንድ ቀንም ለአንድ ወርም ትሁን ኢሳያስ ኣፈወርቂ ይግዛኝ ብያለሁ። ቅጽል ኣቢልና ንሪኦ ኣብ ብፍላይ ከኣ ሎማዓንቲ ከቨሬጅ ዘለዎ ማለት እዩ ጉዳይ መኾኒ ዝምልከት እዩ። ብክልተ ሸነኽ ኢና ፈላሊና ክንሪኦ። በዓል ስታሊንን ካልኦትን ዝኣመሰሉን ማለት እዩ ኣብ ተዓጣቓይ ሓይሊ ወይ ከዓ ኣብ ዕጡቕ ሓይሊ ስጉምቲ ወሲዶም ኢሎም ዝከስዎም ኣካላት ኣለዉ። ብፍላይ ከኣ ዕጡቓትን ምልሻታትን መራሒ ናይቲ ቦታን ካብቲ ከባቢ ባዕሉ ማለት እዩ ካብ ምልዓዓልን ምውዳብን ዞባ ደቡብ ከኣ ዝተዋህበ መልሲ ኣሎ። ብዙሓት ዓበይቲ ዓዲ ድማ ንዝተፈላለዩ ሚድያታት ደዊሎም ዝተዛረብዎ ስልክታት ኣሎ። ጠቕላላ እቲ ኩነታት እንታይ እዩ ነይሩ? በቲ ሓደ ወገን ተጨፍጪፍና ኢና፣ ተገፊዕና ኢና፣ ሓይሊ ሰራዊት ዝበሃል፣ ዕጡቕ ሓይሊ ዝበሃል ነገር ብምልኡ ካብዚ ከተማና ይውፃልና ዝብልን ካልኦቶም ከኣ ኣብ ልዕሊ ዕጡቕ ሓይሊ ስጉምቲ ወሲዶም፣ ዕጡቕ ሓይሊ ከኣ መልሲ ኣይመለሰን ክሳብ ሕጂ። እንታይ ንክትገብር እዩ ካባኻ ክወፅእ ማለት እዩ? ካብኡ ሰራዊት ትግራይ እዚኣ ህዝብና እውን መላእ ዓለም ዝከታተል ዘላ ክፈልጣ ኣይተኮስን። ህዝቢ ዞባ ደቡብ ብሓይሊ ብብረት ኣይሞከር ልብል። ምርጫና ሸፋቱ ህዝብና ለኪሞም ክጠፍኡ ምግባር ዶ ወይስ ኣደዳ ሞትን ስደትን? ብዙሓት ዕላላትን ኣለዉ ማለት እዩ። እዚኦም ኩሎም ክትርእይዎም ኢኹም ኣብ ናይ ሎማዓንቲ ቪድዮ። ነዚኣቶም ኣመልኪትና ኢና ክንዘራረብ። ናብ ናይ ሎማዓንቲ ቪድዮ ከዓ ክንቅጽል ኢና። በቲ ቀዳማይ ናይ ኣወል ስዒድ ቪድዮ ንጀምር እሞ ንእሽለይ ክንዘራረበሉ። መንእሰያት ዓፈር ኢትዮጵያ ድማ ኣንጻር እዚኦም ቆይሞም ዘለዉ። ቃልሶም ሰላማዊ ቃልሲ እዩ። ሓንሳብ እንተተወሊዑ ደው ንዘይብል ኲናት ምዕጋት እዩ ዕላምኦም። ሓራ መሬት ከምቲ ወዲ በሻሻ ዝመስረቶ ንኲናት ዝዓለመ መዓስከራት ዝኽፈተሉ ዘሎ መሬት ዓፈር ኣይኮነን። ንሱ እሱር መሬት እዩ። ምድሪ ዓፈር ኢትዮጵያ ወዲ በሻሻ ሞት፣ ኲናትን ጥሜትን ዝኣወጀሉ መሬት እዩ። ስለዚ ገና ሓራ ኣይኮነን። ሓርነቱ ኣብ ኢድ ተቓለስቲ ደቁ እዩ ዝርከብ። እቲ ናይ ብሓቂ ሓራ መሬት እዚ ሕጂ ህዝብታት ዓፈር ኤርትራን ኢትዮጵያን ብሓባር ንሰላም ዓጢቖምሉ ዘለዉ ሰላማዊ ቦታ እዩ። ዓድና ናይ ኲናት ቦታ ኣይከውንን እዩ ዝመርገጺኡ ሰላማዊ ቃልሲ ዝካየደሉ ሓራ መሬት። ጋሻና ንመንእሰያት ናብ ሰላማዊ ቃልሲ ዝጽውዕ ዘሎን ዝሰዓብ ዘሎን ሰላማዊ ጋሻ እዩ። ሓራይ ብኻሊእ ኣበሃህላ እንታይ እዩ ዝብለና ኣወል ስዒድ ድማ ሕጽር ኣቢልና ክንገልጻ ነታ ጉዳዩ ሲ ብኣና ወገን ኣቢሉ ዝመጽእ ኲናትን ጥምዝማዝ ዝኾነ ሕልኽላኽ መንገድታትን ኲናት ስለ ዘይኮነ መንእሰይ ዓፋር ይቕበሎ እዩ። በቲ መንግስቱ፣ በቲ ዝመርሖ ዘሎ፣ በቲ ህዝቢ ዓፋር ዘመሓድር ዘሎ መንግስቲ ኣቢሉ ዝመጾ ትእዛዝ ግን ከም ኲናት ዋላ ይኹን ኲናት ይኹን ኣይኹን ብዘየገድስ መንገዲ ሰላም ይኹን ኣይቅበልን እዩ። እዚኣ እያ በቃ እታ ዘረባ። ስለዚ መንእሰይ ዓፋር ከምዚ ኢልካ ኣለኻ እዩ ዝብሎ። መንእሰይ ዓፋር ክሳብ ሕጂ እንታይ ኢሉ፣ ንመን ተቓሊሱ፣ ሰላማዊ ሰልፊ ወፂኡ ዶ ኣይወፀን ኣይፍለጥን። ከተማታት ዓፋር እንተሪኢኹመን ብጠቕላላ መብዛሕትኡ ህዝቢ ዓፋር ሰበኽ ሳግም እዩ፣ ሰሪሑ እዩ ዝነብር። ዝተፈላለዩ ቦታታት እናኸደ ማለት እዩ። እንስሳት ብምጉሳይ፣ ኣግማል፣ ጥሪት ብምሓዝ ዝንቀሳቐስን ካብተን ኣለዋ ዝበሃላ በዓል ሰመራን ካልኦትን ሓደ ሓደ ናይ ሎጊያ ካልኦት ዝኣመሰላ ከተማታት ናብ ኣዋሽ ገፀን ዘለዋ ከተማታት ተዘይኮይኑ እቲ ዝተረፈ ዘሎ ከባብታት ከዓ ማለት እዩ ምሕደርኡ ምስ ሕርሻን ምስ ምጉሳይ እንስሳትን ብዝምልከት ከምዚ ዓይነት ኣነባብራ ዝነብር ህዝቢ እዩ። ነቲ ከምዚ ዓይነት ኣነባብራ ዝነብር ህዝቢ ምናልባት እውን ክትገብሮ ትኽእል ወይ ሓደ ነገር ተንኪፍካ ትግራይ ብዝተፈላለዩ መንገድታት ብምሉእ ተዓፂዋ። ዝኾነ ሓገዝ ይኹን ርዳእታ ይኹን ሸቐጣ ሸቐጥ ይኹን በቢሉ እንዲ ዝመፃ ኣየእተወን። ሓንቲ ሸቐጥ ሓንቲ ኩንታል እኽሊ ትበሃል ኣወል ስዒድ የእተወን ክሳብ ሕጂ ዝዛረቦ ዘሎ ማለት እዩ። በዚ እዩ ዝኣቱ። ዝኾነ ትራብሻ ፍጥር ኣቢልካ ነታ መንገዲ ንሳ ናይ ምዕፃው ስራሕቲ እዩ ዝሰርሕ ብካሊእ ይበሃላ። ስለዚ ንመንእሰይ ዓፋር ሓሊሉ ኣይኮነ፣ መንእሰይ ዓፋር ምሳይ ተቓለሰ ይበሎ፣ ኣነ ምሳኻ ክንቃለስ ኢና ኢሎም ዝመፁ የለዉ። ንሱ ንባዕሉ መፅኡ ኣነ እየ ምሳኻትኩም ክቃለስ፣ ንስኻትኩም ንሰላም ኣይትደልዩን ኢኹም። እንታይ ዘረቡ እዩ ሕጂ? ኣብ ዓፋር ሲ ክሳብ ሕጂ ንፈልጦም ቅድሚ ሕጂ ማለት እዩ ክልተ ናይ ክላን ወይ ከዓ ከምዚ ናይ ትራይብ ነገር ማለት እዩ ዝመስል ነንባዕላቶም ዝነሓንሑ ኣካላት ከም ዘለዉ ነንባዕላቶም ከምኡ ዓይነት ናይ ሕድሕድ ውግእ ኣብ በባዕሎም ከም ዘካይዱ ንፈልጥ እየ ማለት እዩ። ካብዚ ወፃኢ ግን ከይዶም ንኻሊእ ከባቢ ከምዚ ጌርና ኣኔክስ ጌርና ሒዝና ብከምዚ ጌርና ወሪርናዮ ጎቢጥናዮ ክነመሓድሮ ኢና ገለገለ ኢሎም ዝዛረብዎ ዘረባ የብሎምን ህዝብታት ዓፋር ማለት እዩ። ከምኡ ዓይነት ነገር እውን ሰሚዕናሎም ኣይንፈልጥን። ኣብ ዝኾነ ይኹን ኣኼባ እውን ምሁራቶም ከምኡ ኢሎም እንትዛረቡ ኣይትሰምዑን። ኣወል ስዒድ መፅኡ ከምዚ ግበሩ ይብሎም ኣሎ። ብኻሊእ ኣበሃላ ኣብ ዓፋር ዘይተደለየን ዘይተኣደነን ሓይሊ ክቕመጥ እሞ ምናልባት እውን ከም በዓል ኣወል ስዒድ ዝኣመሰሉ ሰባት ይመፁ ስለ ዘለዉ ሓይልታት ክጠናኸሩ እሞ ተን ናብ ትግራይ ዝኸዳ ዘለዋ ስርናይን ሓገዛትን ገለመለ ዝበሃላ ብክሳድ ጎረሮ ናይቲ ህዝብታት ሕንቕ ኣቢልካ መወዳእትኡ ንሕና ኢና መማረፂኹም ካሊእ መማረፂ እኮ የብልኩምን ወይ ንዓና ምረፁ ኢሉ ነቲ ህዝቢ ትግራይ ብጅሆ ንምሓዝ ዝገብሮ ዘሎ ዕንክሊል ንዓፋር ዘይሩ ዘሎ ማለት እዩ። ኣብዚ ተፃመደ የለ ዝተቐበልዎ ሓደ ሓሙሽተ ዝኾኑ ሰባት መፂኦም ነይሮም። እንተስ በዓል ሒዝዎም ይምፃእ እንተስ ይቀበሉ ኣይፍለጥን። ከምዚ እቲ ጉዳይ ናይ ዓፋር ዝምልከት ማለት እዩ። ፅርይ ዝበለት ሓበሬታ እያ። ስለዚ ዝሞተት እያ። መብዛሕትኦም ከዓ ነታ ናይ ፅምዶ ጉዳይ ፅምዶ ኣብ ትግራይ ሞይታ ኣብ ዓፋር ግን ተቐቢራ እያ ጠቕሊላ እዮም ኢሎማ። ህልም ኢላ በቃ ሲላ ኣብኣ ወሲዶምስ ገኒዞም ቀቢሮማ ማለት እዩ። ጠቕሊላ ሞይታ ኢልና ሰሪሕናላ ስለ ዝነበርና እዩ። እዛ ሓፍትና ኢሳያስ ይምርሓኒ እንታይ ምዃኑ ኣይተረድአኒ ይምርሓኒ እያ ትብል። ኣብ ኩናት ዘይወዓለ በሊሕ ዝበሃል ዘረባሲ ነዚኣ እዩ ዝገልጽ ማለት እዩ። ይምርሓኒ ዝበለ ሰብ ድማ ሃሌሉያ ዝመጽእ ኣድግስ ኣጥቢቕካ ጽዓኖ ይብሉ ወለድና። ኣጥቢቕካ ኢኻ ትጽዕኖ ዝግብኣካ መርሓያ ኢኻ። ነገር ብቻ ኢሳያስ አፈወርቂ እቺ ኢትዮጵያ እንዲገዛት ለአንድ ዓመትም ለአንድ ሳምንትም ለአንድ ቀንም ለአንድ ወርም ትሁን ኢሳያስ አፈወርቂ ይግዛኝ ብያለሁ። ባለ ጊዜ ነን ብላችሁ መጥታችሁ ብኻሊእ ባህላ እንታይ እዩ ኣናዲድዋ መሲልኩም? ንዝሓፍትና ዳልቻ ዝበሃል ኣሎ ሓደ ዕንትሩር እንታይ እዩ ዝበሃል ማለት እዩ። ትዕቢተኛን ጽጋበኛን ናይ ዘመንና ጎልያድ ማለት እዩ። ብኻሊእ ባህላ ንህዝብታት ትግራይን ኣምሓራን ብፍላይ ማለት እዩ ሱቕ ኢልካ ምጽራፍ ነዴታት ህዝበይ ይፈሊ፣ ዓብየ ይፈሊ፣ ንእሽለየ ይፈሊ ሱቕ ኢሉ ይጻረፍ ጽጋበኛ ወዲ እዩ። ሕጂ ንሱ እዩ ኣናዲድዋ። ከምዚኦም ዝኣመሰሉ ሰባት ስለ ዘለዉ ደስ ዝበሎም ሲሎም ሽጉጦም ተዓጢቖም ከምዚ ገበርና ዝብሉ ሰባት ስለ ዘለዉ እስኪ ሞክርዋ እሞ ሽዑ እዩ ክትምክርዋስ ኣለኩም እዩ። ይምርሓና ገለገለ እውን ይብሉ ስለ ዝነበሩ ተትምክርዋ ከምኡ እንተትኾኑ እሞ ካብኡ ክትርእይዎ ነርኩም ክትፍትንዋ ነርኩም ኢኹም። እዚ ዓይነት እዩ ብያ ተናዲዳ ተዛሪባቶ። ግን እንተኾነ ዋላ ከምኡ ኮይኑ እውን ንዖም ክምኩር ክበሃል ንዓና እውን ክመርሓና የብሉን። ከምትገዙኝ እመብርሃን ምስክሬ ናት። ኢሳያስ ይግዛኝ፣ ኢሳያስ አፈወርቂ ይግዛኝ። አንገቴ ደፍቼ እሄዳለሁ ሰው ሳልነካ፣ ሰው ሳልነካ፣ ሰው ሳልገድል፣ ሽጉጥ አውጥቼ ባለ ጊዜ ነኝ ሳልል አንገቴ ደፍቼ እሄዳለሁ። እመብርሃን ምስክሬ ናት። ኢሳያስ ይግዛኝ። አንገትሽ ደፍተሽ ትሄጃለሽ። ሕጂ ነቲ ትማሊ ተረዲኻኒ ኣቦኻን ኣዴኻን ዋጋ ተኸፊሎም ዝመፀት ሃገር ከረዶ ይፍትን። ንሕና እውን ኣነ በቲ ዕድመ ተረዲኻኒ ዋጋ ዝኸፈልኩላ ብፆተይ ዝኸፈልኩላ ዝቐፀልኩዋ ሃገር ነቲ ትደልዮ ነገር ብቐሊሉ ክርከብ ኣይኮነን። ብቐሊሉ ጥዑም ነገር ኣይርከብን። ሕጂ እውን ዋጋ ክንከፍል ዋጋ ተኸፊልልና ንቅድሚ ሕጂ ሕጂ እውን ዋጋ ክንከፍል እንታይ መሲልካ ዘድሊ? እንታይ ዋጋ ኢና ሕጂ ንኸፍል? ሕጂ ፖለቲካዊ ዋጋ ኢና ንኸፍል። ሕጂ ግንባር ኣይኮን ፖለቲካዊ ዋጋ ኢና ንኸፍል። ፖለቲካዊ ዋጋ ኣብ ውሽጢ ሃገር ዘሎ ልክዕ ከማይን ከማኻ ተረዲኻኒ ለውጢ ደሊ እቲ ህዝብና ይኹን እቲ ሰራዊት ይኹን ለውጢ ደሊ እዩ። ኣብዚ እንታይ ደስ ዝብል ናይ ፖለቲካ ቃልሲ ክንገብር ኢና። ሕጂ ግን ሚሊ ሓወይ እንታይ ኢሎም ሲልካ ጥዑም ነገር ብቐሊል ኣይርከብን እዩ። እወ። ሚሊ ሕጂ ብጣዕሚ እዩ ዝስሕቐካ ዘሎ ማለት እዩ። መን ኢኻ ንስኻ? ብደንቢ ገይሩ እዩ ዝስሕቐካ ዘሎ። እንታይ ድዩ ዝስሕቐካ ኣሎ መሲልካ? እንታ እዚ ከመይ ዝኣመሰለ ላህማም ገልጣም እንተዝኸውን እዩ። ቅድሚ ሕጂ ዋጋ ከፊልና ይብል ኣሎ። መንእሰይ ከመይ ዝኣመሰሉ ከፊሎም ይብል ኣሎ። ንጥዑም ነገር ከዓ እዩ ዋጋ ዝኸፈሎ ይብል ኣሎስ እንታይ ጥዑም ኮን ርእዩ? ኣየናይ ክሳብ ሕጂስ እንታይ ጥዑም እዩ መፂኡ በቲ ዝኸፈልናዮ ዋጋ? ካልኣይ ከዓ ዋጋ ምስ ከፈልና እንደገና ከምኡ ዜሮ እንትረባሕ ዜሮ ከም ዘይኸውን እቲ ዋጋስ ብምንታይ እዩ ዝፍለጥ ይብሉስ ብጣዕሚ እዩ ዝድነቕ ዘሎ። ሕጂ ንሱ ኣይተረድኦን እኮ ንዑ ከረድእ በል ይብል ኣሎ። ንዝተረድኦ ምርዳእ ከቢድ እዩ። ኣሚንያ ዝመጎተ ዝረትዖ የብሉን ዝበሃል ኣሚን እንዲ ሓራይ በቃ ፅቡቅ እዩ ብዝኾነ ደስ በሃሊ። ሕጂ እንታይ ምስልካ ሚሊ ሓወይ፣ ኣነ ንስኻን ዋላ ኣብዚ ጥዒምና ተነበረ ህዝብና ግን ሰላም ክነብርን ከምቲኦም ካልኦት ሃገራት ወይ ህዝብታት ዝገብርዎ ሃገርና ኣቲና ብሰላም ክንኣቱን ክንወፅን ካ ተደሊኻ ንደሊ ኢና። ንስኻ ዳ መቐመጢ ወረቐት ከማን ደይብልካ ድርብይ ተደርቢኻ ዘለኻ እንታይ ኣፍሊጥካ? ጌጋ ከምኡ ይበሃልኒ። ሽንኳይ ኤርትራውያን ኣሕዋተይሲ ኣብ ሓደ እዋን ክነግረካ ኣብ 99ሲ ኣብ ስራሐይ ኮፍ ኢለ ከለኹ ሓንቲ ጓል ትግራይ መፅያ፣ እንዳነብዐት እያ መፅያ፣ እንዳፈርሐት መፅያ። ንምንታይ መሲልካ ኣብ ኲናት ስለ ዘለና ኣብቲ ፈሪሓትኒ። ኤልሳይ ሰብ ልኢኽኒ ትሕግዚ ኢኺ ኢሎም ኢላትኒ። እንታይ ፀገምኪ? ጓል መቐለ እያ። ሕጂ ኢላትኒ ነፂጎምኒ ካብቲ ዝነበርኩ ገዛ ወፂኤ መኸይዲ የብለይን ትብለኒ። ሕጂ ሕራይ እንታይ ሕግዘኪ ኢለያ፣ እንድዒ ሓግዝኒ እንታይ ከም ዝገብር ኣይፈልጥን እየ። ደሓር ወረቓቕትኺ ርእየ፣ ወረቓቕታ ርእየ፣ ጠበቓ ረኺበ ገለ መታት ወዲኤላ ከይዳ ግዝያዊ ገዛ ውሂበያ ገለ ዳሕራይ መዓልቲ ተመሊሳትኒ። እንታይ ትብለኒ? ኤልሳይ ከመስግነኪ መፅየ ትብለኒ። ይሂ ኣብቲ ሕማቅ ኩነታት ህዝብና ዝቀታተለሉ እሞ ኣነ ትግራወይቲ ሰብሲ ኣብ ሕማቅ ዝነበረሉ ግዜ ሓጊዝክኒ። እዚሲ እንታይ ክብሎ ስምዒ ኢለያ፣ እስኺ ሰብ ኢኺ። እቲ ኲናት ኣብ ዓድና ዘሎ እስኺ ጀመርክዮ፣ ኣነ ጀመርክዎ። ሶ ኣነ በቃ ሰብ ምዃንኪ ጥራሕ እዩ ዝኣምን። ፅቡቕ ሓሳብ እዩ ማለት እዩ። ሰብ ምዃንኪ ጥራሕ እየ ዝኣምን፣ ሰብ ኢኺ ኢለ ከዓ ሓጊዘያ እየ እያ ትብል ዘላ ማለት እዩ። ለባም ዝኾነ ኣዘራርባ እዩ፣ ትኽክለኛ ከዓ እዩ። ሰብ ብምዃኑ ጥራሕ እንድሕር ደኣ ክትሕግዞ ደሊኻ፣ ሰብ ንምሕጋዝ ሰብ ምዃን እኹል እዩ ዝበሃል እውን ኮ በሃላ ብኡ መፅዩ። ሰብ እንተኾይንካሲ ትርጉም ሰብ ትፈልጥ ኢኻ ማለት እዩ። ሰብ እንተኾይንካ ሰብ ከም ዝፅግሞ ትፈልጥ ኢኻ ማለት እዩ። ሰብ እንተኾይንካ ሰብ ይጠምዮ ይፀምኦ፣ ግዜ ይፈልዮ፣ ግዜ ይዘርዮ፣ ግዜ ብግዜ መሰረት ሃፍታም ይኸውን፣ ኣብ ግዜ ተተርኢሱ ድኻ ይኸውን፣ ኩሉ ክልቲኡ የጋጥሞ። ስለዚ ንሰብ ትሕግዝ ኢኻ ማለት እዩ። ሰብ ምዃን ማለት እዚ እዩ ትርጉሙ። ሱቕ ኢልካ ሰብ ምዃን ክበሃል ከሎ ዓይንን ስንን ዘለዎ ኣፍንጫ፣ ቀዳድ ኣፍንጫ ስለ ዘለካስ ሰብ ትበሃል ማለት ኣይኮነን። እሱማ ምስሊ እዩ። እዚ ማለት ባህርያት ናይቲ ስጋ ናይ ተፈጠርካሉ መልክዕ እዩ። መልክዕካ እዩ ሰብ ዝመስል። ሰብ ምዃን እኹል እዩ ንሰብ ክትሕግዞ ዝበሃለሉ መንገዲ ከም ሰብ ኮይንካ ፊሊንግታቱ ክትርዳእ ትኽእል ኢኻ። ወይ ከዓ ሰብ ስለ ዝኾንካ እቲ ፊሊንግታት ሓደ መዓልቲ በፂሑካ ስለ ዝኸውን ከምኡ ዝኣመሰለ ነገር ንዓኻ ደጊሙ ከም ዘይበፅሐካ ርግፀኛ ስለ ዘይኮንካ ንሰባት ትሕግዝ ኢኻ ማለት እዩ። እዚማ ትኽክለኛ ኣበሃህላ እዩ። ጎበዝ እያ፣ ለባም እያ። ጥቕልል ኣቢልና ንሰግር ናበይ ጉዳይ መሲልኩም? ሕጂ ጉዳይ መኾኒ ኢና ንሰግር። እዚ ላዕሊ ትሪእዎ ዘለኹም ዕጡቕ ሓይሊ እዩ፣ ታሕቲ ትሪእዎ ዘለኹም ድማ ብተመሳሳሊ ህዝባዊ ናዕቢ ወይ ከዓ ሰላማዊ ሰልፊ እኳ ኣይኮነን ማለት እዩ፣ ተቃውሞ ንበሎ። ህዝባዊ ተቃውሞታት ኣብ ኣደባባይ ማለት እዩ። ኣብዚ መኾኒ ዝተገበረ ሰልፊ እውን ሲ በቃ ሰራዊት ሲ በቃ ካብ ከተማናስ ይውፃልና፣ ምሳናስ ክኾነ ይንደሊ፣ ካብ ከተማናስ ይውፃልና ኢሉና። ፅቡቕ እንቅስቃሴ ማለት ሪና ኢና ኣብ ልዕሊ ህዝቢ ተተኮሰ ንጎና እሱ እዩ ማለት ናብ ኩለና ዓዲ ክትህልየና ኩሉ ማዕረ ልሳተፈላ ክልል ኩሉ ማዕረ ልሳተፈላ ዓዲ ክትህሊ ኣለዋ ኣብ ትግራይ። እንድሕር እዛ ትግራይ ትቕፅል ኮይና ማለት እዩ። እዛ ትግራኛ ትግራይ ትብል ናይ ሓሰውቲ እክብ ዝኾነት ዓዲ እንድሕር ናናማን ክንቕፅል እንደልያ ኮይና ሲ ንኩሉ ትሓቅፍ ንኩሉ ዝሓዘት ብሓደ ዓሌት ብሓደ ጉጅለ ብሓደ ዓዲ ተለይኮነ ሲ ብኩሉ ናኩለና ምዃና ለረአየሉ ሰልፊ እናና ትግራይና ናኩለና ትኾን። ሕጂ ናይዚ ከባቢ ሕቶ ዕጡቕ ሓይሊ ካባና ይውፃእ እንታይ ንክትገብር እዩ ካባኻ ክወፅእ ማለት እዩ። ናባና ይእተው እውን ክትብል ኣይትኽእልን፣ ካባና ይውፃእ እውን ክትብል ኣይትኽእልን። ስራሕ ኣለዎ፣ ስሆት ኣለዎ። ተዓጠቐ ሓይሊ ሲ ስሆት ኣለዎ፣ ስራሕ ኣለዎ። ንኣብነት ብዕላማ እዩ ዝኣቱ ናብ ሓደ ከተማ። እንታይ ክገብር እዩ ኣትዩ? ናይ ፀጥታ ስግኣት ድዩ ዘለዋ ኮይኑ እታ ቦታ ንዕኡ ክረጋግዕ ድዩ ኣትዩ? ከመሓድር ድዩ ኣትዩ? ምናልባት ሰባት ኣብ ሓደጋ ስለ ዘለዎ ኣብቲ ከባቢ ንዕኡ ንምቁፅፃር ድዩ ኣትዩ? ኣስጋኢ ዝኾነ ቦታ መሻለኹ ዝኾነ ቦታ ስለ ዝኾነ ድዩ? ክፍተት ስለ ዘለዎ ድዩ ኣትዩ? እንታይ ምዃኑ ኣይትፈልጥን። ካብዚ ከተማና ይውፃልና ይበሃል ዶ እዩ ብሱሩ ኣብ ሰላማዊ ሰልፊ ኣነ ኣይፈልጥን። ምናልባት እቲ ተዓጣቂ ሓይሊ ወይ ከዓ ዕጡቕ ሓይሊ ናብ ውሽጢ ኣትዩ ነቲ ህዝቢ ይቐትል ይርብሽ እንድሕር ኣሎ ወይ ድማ በሊዑስ ኣይከፍልን እየ እንተኢሉ ሓደ ሆቴል ኣትዩ ከምኡ ዝበሉ ስራሕታት ተሊኦም ናብቲ መክሰሲ ቦታ ከይድካ ክትከሶ ትኽእል ኢኻ። ካብቲ ከተማና ይውፃልና ማለት እንታይ ማለት እዩ? ከተምኡ እንድዩ ናበይ ክወፀልካ ንሱ ንባዕሉ ማለት እዩ። ዕጡቕ ኮይኑስ ኣበይ ዳ ክነብር ደሊኻዮ? ኣብ ምድረ በዳ እንታይ ክሕሉ? እንታይ ስራሕ ኣለዎ? ከምዚ ዓይነት ህልወሳታት እንታይ እዮም ዝመስሉኒ? ኣነ ኣብ ዞባ ደቡብ እንታይ ኣሎ ሓደ ሽግር ምሽልላኹ ከም ዘሎ እዩ ዝርዳእኒ ዘሎ ማለት እዩ። ናተይ ነጥቢ እየ ዝዛረብ ዘለኹ። ምሽልላኹ ማለት ኣብቲ ውሽጢ ትክክለኛ ስራሕ ዘይሰርሑ፣ ነቲ ህዝቢ ክመቃቅሉ ዝሓስቡ፣ ዘይተደለየ መንገድታት ዘስፋሕፍሑ፣ ወይ ምስቲ ላዕለዋይ መንግስቲ ተረዳዲእካ፣ ምስቲ ማእከላይ መንግስቲ ክብል ከለኹ ምስቲ ናይ መንግስቲ ትግራይ ሲ ምስቲ ፕሬዚዳንት ተረዳዲኦም እንታይ ክሰርሑ ከም ዘለዎም ልኡኽ ተዋሂብዎም ድሕሪ መፂኦም በቲ ልኡኽ መሰረት ኢኻ ትወርድ። እዚ ቨርቲካል ዲስትሪቢሽን ኦፍ ፓወር እዩ። ከምዚ እዩ። ካብ ክልል ትእዛዝ ናብ ዞባታት ይወርድ፣ ዞባታት ናብ ወረዳ የውርዳ፣ ወረዳ ናብ ጣብያ የውርድ። እዚ ኩሉ ሰብ ዝፈልጦ ጉዳይ ስለ ዝኾነ ቨርቲካል ዲስትሪቢሽን ለገሊፀ እየ እምበር ካብ ላዕሊ ናብ ታሕቲ ዝወረደካ መምርሒ ኢኻ ትትግብር። ሕቶታት ህዝቢ ድማ ካብ ታሕቲ ተመሊሶም ሕጂ እውን ባክ ተመሊሶም ማለት እዩ ፕሮፓጌት ይገብሩ ናበይ? ንላዕሊ፣ ናብቲ ላዕለዋይ ኣካል ከዓ ይመፁ ማለት እዩ። ስለዚ በዚ እዩ ህዝቢ ዝመሓደር ወይ ከዓ ዝናበር። ዕጡቕ ሓይሊ ኣብዚ ጉዳይ እዚ ዝምልከቶ ነገር የብሉ። እንታይ እዩ? መኽበራይ ሕጊ እዩ። ሆሪዞንታል ዲስትሪቢሽን ኦፍ ፓወር እምበር ኣብዚ ቨርቲካል የብሉን። ዕጡቕ ሓይሊ ሲ ምስዚኣቶም ዘረዳድኦን ዘጓንፆ ፀገም የብሉን። መውፅኢ ሕጊ ኣሎ፣ ተርጓሚ ሕጊ ዝበሃል ኣሎ፣ ፈፃሚ ሕጊ ዝበሃል ኣሎ። ሕጊ ምስ ወፀ ክፍፀም ክኽእል ኣለዎ። እንትፍፀም እንተሎ ስሕተታት ይፍጠሩ። ኣብቲ ስሕተታት ዝተፈጠሩሉ እዋን ነቲ ሕጊ ዝትርጉም ኣካል ወይ ከዓ ናይ ፀጥታ ሓይሊ ነቲ ሕጊ ብኣግባቡ ንዘይተርጎሙ ሰባት ወይ ከዓ ካብቲ ሕጊ ወፃኢ ንዝሰርሑ ሰባት ግቡእ ቅፅዓትን ግቡእ ሽልማትን ንክህብ ኣብ ቦትኡ ተረኺቡ እዩ ፀጥታ ናይ ሓደ ከባቢ ዝሕሉ ማለት እዩ። ክሕሉ እንድሕር ደኣ ኮይኑ ኣብቲ ከባቢ መፂኡ እዩ ዝሕሉ። ንኣብነት ፖሊስ ወይ ትራፊክ ተሪእኻዮ ምስ ህዝቢ እዩ ዝውዕል። ፖሊስ ተረኺብካዮ ብተመሳሳሊ። ዕጡቕ ሓይሊ እውን ብዕላማ እዩ ዝመፅእ። ስለዚ ኣብቲ ቨርቲካል ዲስትሪቢሽን ትእዛዝ ሒዙ ዝመፀሉ ምክንያት ደብዳቤ ሒዙ ናብ ቀዳማይ እንታይ እዩ ዝበሃል ሓይሊ ዘውርደሉ ገለ ዋላ ሓንቲ ነገር የብሉን። ንሱ ኣብቲ ሆሪዞንታል ዲስትሪቢሽን ይሰርሕ። ተሃገብሩ እዩ ተሓዋዊሱ ኣይርደእካን እዩ። ተሓዋዊሶም እዮም ዘለዉ። ገለገሊኡ ካብቲ ዋና ስቴት ኦፍ ትግራይ ካብቲ ፕሬዚዳንት ቢሮ ማለት እዩ ትእዛዝ ሒዙ ይመፅእ። ዝኾነ ተዓጣቂ ሓይሊ ናብ ሓደ ከባቢ ቦታ ይኸይድ ብዘይተፈለጠ ማለት እዩ። ኣብቲ ከባቢ እውን እኮ ዕጡቓት ሓይሊ ኣለዉ እዮም። ካልኦት ነበርቲ ሚሊሻ ፀጥታ ዘኽብሩ ሰላም ዘኽብሩ ኣለዉ። ካብ ካልኦት ከባቢ ንሳቶም እንድሕር ደኣ ኣይንኽእሎን እንተኢሎም ካብ ዓቕሞም ንላዕሊ እንተኾይኑ ከዓ ትእዛዝ ይወሃቦም። ካብ ካሊእ ቦታታት መፂኦም ሓገዝቶም ንዕኦም ሄልፕ ዝገብሩ ወይ ከዓ ኤድ ዝገብርዎም ክመፁ ይኽእሉ እዮም። ካልኦት ኣካላት ክመፁ እንተለዉ ግን ደብዳቤ ሒዞም እከለ ክወርድ ኣለዎ፣ እከለ ማሕተሙ ክውሰድ ኣለዎ ዝብል የብሎም። ናብኡ ያ ናይ ማሕተም ኣይኮነን ስርሖም። እዚኦም ናይ ሕጊ መኽበርቲ እዮም፣ ተርጎምቲ ሕጊ እዮም። እምበር ትእዛዝ ወሪዱ እዩ ካብ ላዕለዋይ ኣካል መዳበርያ ከምዚ ጌርኩም ክትሽሙ ተለኩም፣ ክትገዝኡ ኣለኩም፣ ክትገዝኡ የብልኩምን፣ ኣብዮም ኣይንሓርስን ኢሎም ኣብ ዝብል የለውን ንሳቶም። እንታይ ዓይነት ሸላዕ በጣዕ ዝኾነ ኣካይዳ እዩ ዝኽየድ ዘሎ? ብጣዕሚ እዩ ዘሕዝን ማለት እዩ። ንጉስ ይበሃል፣ ሓላፊ ምውዳብን ምልዓልን ዞባ ደቡብ። ኦኬ፣ ህዝቢ፣ ትክክለኛ ናይ ህዝቢ ሕቶ፣ ትክክለኛ ናይ መሰል ሕቶ፣ ትክክለኛ ናይ ምንባር ሕቶ፣ ዲሞክራሲያዊ ሕቶ ይሓትት ኣሎ ህዝቢ። ነዚ ከጠናግድ ዝኽእል ያው ዝሞተ ውድብ ኣለኹ እናበለ ሕዚ እውን በዞም ሕቶታት እዚኦም፣ ህዝባዊ ሕቶታት እዚኦም ናብ ንፀልመት ይኸም ኣሎ። እዚ ህዝቢ እዚ ካልእ ሕቶ የብሉን። ፖለቲካዊ ተሳትፎ፣ ፖለቲካዊ ማዕርነት ሕቶ ኣላቶ፣ ናይ ኢኮኖሚያዊ ተጠቃምነት ሕቶ ኣላቶ፣ ትግራይ ንኩላትና ማዕረ ኮይና ተገልግለና ትብል ሕቶ ኣላቶ፣ ካልእ የብሉን። ነዚ ዘይቕበል ኣብ 50 ዓመት ህዝባዊ ባህሪ የርእዩ ዘይፈልጥ ጉጅለ፣ ብኣፎም ዝገዝእ ጉጅለ፣ ነቲ ልዕሊ ሕጊ ውፅእ ይብልና፣ ብሄራዊ ክብሪ ይብልና፣ ተስማዕምዕና ኣብ መኸተና ዝመሰረትናዮ ዓብዪ ትካል TDF ወይ ሰራዊት ትግራይ፣ እምነት ኩሉ ትግራዋይ ዝዓረፈሉ ትካል፣ ምስ ካልኦት ትካላት ሃደሽደሽ ኣቢሉ ፍርሱ፣ ቅድሚ እውን ናይ ኣርሚ 24 ኣዛዚ ሕነቕ ሕነቕ ነብሎም ኢና ዝብል ኣዋጅ ቅድሙ ዝተኣወጀ ኣዋጅ እዩ ዝፍፀም ኣሎ። ሕጂ ኣብቲ መጀመርያ ናይ ዝተዛረቦ ዘረባ ብስሩ ዘይበርሀ ጉዳይ እዩ ዘሎ። ኣብቲ ዞባ ደቡብ ዘይበርሀ እዩ ዘሎ። ተዓጣቂ ሓይሊ ኣይእተወና ዝበሃል ሲ ኣነ ክኣቱ የብሉን፣ ክኣቱ የብሉን ዝብል ዘለኹ ግን ናብቲ ናይ ቨርቲካል ዲስትሪቢሽን እምበር እቲ ሆሪዞንታል ስርሑ እዩ። ስርሑ እዩ ማለት ሕጊ ክትርጉም ስርሑ እዩ። ፀጥታ ዘየኽብሩ ኣካላት እንተልዮም ፀጥታ ስጉም ተወሲዱ ፀጥታ ክኽብር ስርሑ እዩ። በቃ ንሱ እዩ ዝሰርሕ። ንዑ እዩ እቲ ቦዲ ተጣይሹ ወይ ከዓ እቲ ኦርጋናይዜሽናል ዩኒት ኣብኡ ፍርዲ ቤት፣ ፖሊስ፣ ዓቃብ ሕጊ፣ ጠበቃ ገለ ዝበሃሉ ዘለዉ ኣካላት ሕጊ እዮም ዘኽብሩ። ሕጊ እንተኽብሩ ተለዉ ናይ ሕጊ ክፍተት ሪኦም ሕጋዊ ስጉምቲ ይወስዱ። ሕጊ ንዘየኽበረ ሰብ። ስለዚ ናብዚ ይምፃእና ናብቲ ከተማ ይእተወና፣ ተኣዚዙ እውን ኣይምፃእ፣ ባዕለይ ተመሪሐ ሲ ብባዕለይ እየ ዝመሓደር ዝብል ኣካል እዩ ዝርኢ ዘለኹ ይመስለኒ እንተዘይተጋግየ። ብስሩ እውን ንዝኾነ ዕጡቕ ሓይሊ ክመፅእ እንተሎ ካብ ሓጋዛይ ኮይኑ ክኸውን ይኽእል ብዝተፈለየ መንገድስ ኖኖ ኣነስ ነቲ ዕጡቕ ሓይሊ ንሱ ኮምባት ንምግባር ካሊእ ዕጡቕ ሓይሊ ሒዘ ክፀንሕ ኣይክእልን። ብሕጊ እዩ ንዓይ ዝዳንየኒ። ይወስደኒ ናብቲ ክወስደኒ ዝግብኦ ቦታ ይሓተኒ፣ ይምልስ። ምንም ዘይብለይ እንተኾይነ ሓራ ይወፅእ፣ ዘለኒ እንተኾይነ ፍርዲ ቤት ይፈርደለይ እዩ። ተዘይኮይኑ ጎበዝ ኣኪበ፣ በትርታት ዘለዎ ኣኪበ ኖ ሕጊ ከኽብር እየ ከምኡ ይበሃል የለን። ሕጊ ጥሒስካ ሕጊ ኣይተኽብርን። ስለዚ እዚ ክላሽ ዝገበረ ኣካይዳ እዩ ማለት እዩ። ኣነ ከም ዝርደአኒ ዘሎ እዚ በቃ ፅሩይ ክላሽ ዝገበረ ኣካይዳ። ከምዚ ኢለ እየ ዝገልጾ ኣነ። ባዕልኻ ሸምካ እውን ኣይኮነን። ሹመት እንድሕር ኮይኑ በቲ ሕገ መንግስቲ መሰረት፣ ካብቲ ሕገ መንግስቲ መሰረት ወፃእ እንተኮይኑ ጥራሕ ኢኻ ንስኻ ተቃውሞኻን ድጋፍካን ብኣግባቡ ዘለዎ መንገዲ ክትገልጽ ትኽእል። ዝፍቀደካ እውን ሰላማዊ ሰልፊ ክገብር እየ ተልካ እውን ዝፍቀደካ ብሕጊ እዩ፣ ኣብ ክሊ ሕጊ እዩ። ናይ ሱቕ ኢሉ ብሓይለ መልጢ ዝግበር ከም ድልየትካ ዝግበር ነገር የለን። ካልኣይ መንግስቲ ክገብሮ ዘየብሉ ወይ ከዓ ጉጅለ ይኹን ውድብ ትኹን፣ ህወሓት ይበል፣ ግዝያዊ ምምሕዳር እየ ይበል፣ ፕሬዚደንት እየ በል፣ ፌደራል እየ በል፣ ክገብሮ ዘየብሉ ተዘይተሰሓሒቱ፣ ተተሰሓሒቱ መጥፊኡ ክገብር ይኽእል እዩ። ተዘይተሰሓሒቱ ክገብሮ ዘየብሉ ንእከለ ማሕተም መንጠልዎ ኢልካ ሰራዊት ምልኣኽ ስራሕ ናይ ሰራዊት ኣይኮነን። ማሕተም ምምንጣል ኣይኮነን። ሓላፍነት ሒዝካ ምውራድን ምምልላስን እውን ኣይኮነን። እዚ ናይ ፖስታ ቤት ኣገልግሎት እውን ኣይኮነን መልእኽቲ ዝመሓላለፈሉ። ሓይሊ ጸጥታ ተርጓሚ ሕጊ ዝኽበረሉ ናይ ሕጊ ምትርጓም ማለት እዩ። እዚ ጁዲሻሪ ብራንች እዩ ማለት እዩ። ተዘይተረዳዲእና ምንም ክንገብር ኣይንኽእልን። ሎሚ ኣብ መኾኒ ዝነበረ ዕግርግር TDF ክልተ ጥይት ጥራይ ተኩሱ ገለገለ ሓቅነት ኣለዎ ዶ ዝትረኻ ገለገለ ዝብል ኣሎ። ናይ ንበዓል ስታሊን ዘረባ ኣነ ኩሉ ግዜ ካብ ህዝቢ ተነጺሉ ስለ ዘሎ ንሳቶም እዮም ህዝባውያን ሓይልታት ኢና ኢሎም ዝገልጹ እምበር ኣብ ሽግር ስለ ዘሎ ኣይኣምኑን እየ። ግን ዘረብኦም ስለ ዝተዛረቡ ከዓ ብሓደ ወገን ዘሎ ንሕና ሰሚዕና ንምፍራድ ምእንታን ከይኮነና ንስማዕ እዮም። ሰራዊት ትግራይ እንትጥቃዕ ዝበፅሐሉ የለን። ርኢኻ ሰራዊት ተኩሶም ናብ ሰራዊት ተኩሶም እውን መኮንን እናዘርኡ እዩ። ናይ ሎማዓንቲ ኣይ ኮይኑ ዝብል መርኣያ ነቕርብ። ኣርሚ 26 ነቲ ኮሎኔል ኣፅዋር ሒዙ ንዓፋር ከይዱስ ተመሊሱ ከዓ ፀጥታ ሓላፊ ተሸሊሙ ንዚ ሃፍቱ ኪሮስ ሸሊምዎስ ደሓር ገንዘብ ካብ ዝተሰደደሉ ገንዘብ ካብ መኮንን ባንኪ ከውፅእ ክመፅእ ከሎ እቶም ሰራዊት ብሕጊ መሰረት ትድለ ኢኻ ኢሎምዎ። ኣብቲ ሰራዊት ዓዲ ጥዒና ስለ ዘየለ ውሽጢ ፊልትሬሽን ስለ ዝኣተውዎ ግን በፂሕዎ ፀኒሑ። ደሓር ምልሻ ሒዙ ፀኒሑ ኣብቲ ከባቢ ምልሻ ሒዙ ተዋጊኡ ንሰራዊት ትግራይ። ኣፅዋሩ ሒዙ ስነ ስርዓት ኣይተሰናበተን። ኣርሚ ሓዝ ፅናሕ። ትሽለም ኢኻ ተባሂሉ ተሸሊሙ እቲ ሰብኣይ። ሓራይ ሽልማቱ ካብ ባንክ ኣውፂኡ ክምለስ እንተሎ ኣብ መንገዲ ዕጡቓት ሓይሊ ረኺቦሞ። ትድለ ኢኻ ኢሎም። ሱቕ ኢሎም ሃንደበት ማለት እዩ። መፂኦምስ ትድለ ኢኻ ኢሎሞ ንሓደ ሰብኣይ። ብዝኾነ ናይ ሕጊ እንታይ እዩ ዝበሃል ማለት ሕግን ሕጋውነትን የለን እንድዩ። እቲ ንዛረብ ዘለና ትኸውን ዝግብኦ ኢና እምበር ንዛረብ ዘለና ኣሎ እዩ ማለት ኣይኮነን። ከምዚ ተዝገብሩ ኢለ ንማንም ዝዛረቦ ኣካል የብለይን። ንሓቂ ንምዝራብ ግን ሓደ ተኸሳሳይ ወይ ከዓ ኣብ ቀይዲ ሕጊ ዝወዓለ ሰብ መጀመርያ ዝኾነ ይኹን ዘረባ ተሓቲቱ ናይ ዘይምምላስ ናይ ዘይምዝራብ መሰል ኣለዎ። ድልየቱ ዓይነት ዘረባ ማለት እዩ። ዋላ ምናልባት ወቂዖም ተዛሪቦሞ ተተወቂዑ ካልኣይ ከዓ ብምውቃዕን ብምፍርራሕን ዝተዋህበ መረዳእታ ኣብ ሕጊ ፍርዲ ቤት ምስ ከድኩ ጠጠው ምስ በልካ በቲ ሕገ መንግስቲ እየ ዝዛረብ ዘለኹ ሓስየ እየ ተዛሪበዮ። ምኽንያቱ ስለ ዝወቅዓኒ ዝነበረ እዩ ኢልካ ምዝራብ መሰል ኣለኒ። ውድቂ ይገብሮ እየ ማለት እዩ። መበል ሳልሳይ ከዓ ቀዳማይ ዝኾነ ሕጊ ብሕጊ መፂኡ ንዓይ ሓደ ሕጋዊ ኣካል ክሕዘኒ እንተኮይኑ መን ኢኻ ንስኻ ኢለ ኣነ ናይ ምሕታት መሰል ኣለኒ። ንዑስ መን ኢኻ ንስኻ መን ትበሃል ኢለ ንሱ ባጆ ኣርእዩ ኦፊሻሊ ለኣኺኡ ኣፍሊጡ ብከምዚ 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 መንገዲ ትድለ ኢኻ ኢሉ ግቡእ ዝኾነ ክሲ ማሕተም ዝዓረፎ ወረቐት ምስ ሃበኒ ኣነ ሽዑ ድሕሪኡ ዘሎ ማለት እዩ ምጉያይ ተጀሚረ ምህዳም ተጀሚረ ስጉምቲ ክወስድ ይኽእል እዩ። ክሳብ በቲ ሕጂ ዘሎ ሓድሽ ኣዋጅ ከዓ ኣብ ኣካላዊ ጉድኣት እውን ዳርጋ ክበፅሐካ ይኽእል እዩ ማለት እዩ። እንተዘይ ሞይትካስ ብዙሕ ነገር ማለት እዩ ክበፅሐካ ከም ዝኽእል ተዛሪቡ ኣሎ። ኣብቲ ናይ ሕጂ ዘሎ ዝተፈላለዩ ብፍላይ ናይ ሽብር ኣዋጅ ዋላ ይኹን እምበር። ስለዚ ንሓደ ሰብ ስኢልካ ብሃንደለቕ ኣብ ዝኾነ መንገዲ ረኺብካዮ እሞ ተሸሊሙ መፅዩ እንታይ ክገብር ኣበይ ከ እዩ ተሸሊሙ እንታይ እዩ ክሽለም ነይሩ እዚ ኣይበርሀን እንድዩ። ምኽንያቱ ሓሶት ስለ ዘለዎ እቲ ዘረባ ኣይፀረየን። ኣብዚ ጉዳይ እዚ እንታይ እዩ ዝርዳእኒ ኣየስርሐናን ዝተባህለ ሓደ ኣካል ድማ ኣሎ። ንሱ ብኣግባቡ ብሓይሊ ክተሓዝ ኣለዎ ዝብል ካብ ዝኾነ ኣካል ዝመፀ ናይ ሓይሊ ናይ ዓመፅ ኣካይዳ ኣሎ ማለት እዩ። እቶም ህዝቢ እውን ምስዚ ጉዳይ እዚ ኣይተረዳድኡን። ምኽንያቱ ክልቲኦም ዓመፅቲ ዓማፂ ኣነ እኮ ሌባ እየ ኢሉ ዝዛረብ ስለ ዘየለ ማለት እዩ። ዘመቻ እዩ። ብሕጊ ኣነ ይድለ ኣለኹ ተተባሂለ እስኪ ትኩስ ይግበአኒ ስታሊን። ንፁህ እንተኮይነ እውን እኮ ከይድካ ኢኻ ንፁህነትካ ተረጋግፅ። ድሓር ተዋጊኡ። ኤግዛክትሊ። ኖ፣ ንፁህ ተኮይነ እወ ከይደ እየ ንፁህነተይ ኣብ ሕጊ ዘረጋግፅ። ግን ንፁህ እንድሕር ኮይነ፣ ንፁህ እኳ ተኮይነ፣ ንፁህ ተኮይነ እማ ሕጊ የድልየኒ። ሕጋዊ ኣካል እውን መፂኡ ክሓተኒ ኣይክእልን እዩ። ምናልባት ንፁህ ተዘይኮይነ ክሓተኒ ዝመፀሉ ምኽንያት ንፁህ ድየ ዘይንፁህ ምዃነይ ግን ክነግረኒ ኣለዎ። ማለት ዝተኸሰስኩሉ ወረቐትን ጭብጢ መረዳእታን ለኣኺኡን መን ከም ዝለኣኾን ባጁን ዩኒፎርሙን ከረድአኒ ክኽእል ኣለዎ። እዚ በቃ እመኑ ኣይትእመኑ ማለት እዩ። ካብቶም ሰለስተ ሓደ ኣብ ቀይዲ ዝወዓለ ወይ ከዓ ኣብ ቀይዲ ሕጊ ክውዕል ዝኽእል ሰብ ክገብሮም ዝግባእ ወይ ከዓ ክገብሮም ዝተዋህብዎ ዓበይቲ መሰላት ሓደ እዩ። ዝኾነ ይኹን ዓይነት ዘረባ ናይ ዘይምዝራብ፣ ከሳስየን ዝኸሰሰኒ ምኽንያትን ፖሊስ ዝወስደልኒ ዘሎ ምኽንያትን ናይ ምፍላጥ፣ ለኣኺኡን መን ካበይ ከም ዝመፀን ናይ ምፍላጥ ማለት እዩ። ማንነት ናይቲ ፖሊስ ምፍላጥ፣ ብሓይሊ እንድሕር ደኣ ኣዛሪቡኒ ነይሩ ዘረባይ ናይ ምቕያር ከይዲ ማለት እዩ። ብኣምሆ ኢልናዮ ኢና ደመቀ ዘውደ ኣብ ጎንደር ንትሽዓተ ፌደራል ፖሊስ ድዮም ሸውዓተ ፌደራል ፖሊስ ዝቐተለሉ መንገዲ ማለት። ደሓር ትድለ ኢኻ ስለ ዝበልዎ ኣቀዋዊሎ ውሽጢ ባንክ ኮይኑ ተኩሱ፣ ኣብ ውሽጢ ህዝቢ ኮይኑ። ደሓር ምልሻታት እውን ኣብ ጎኒ ሒዙ መፂኡ ነይሩ ተኩሶም ኣብ ዝኾነ ቦታ ኮይኑ። ካብኡ ሰራዊት ትግራይ እዚኣ ህዝብና እውን መላእ ዓለም ዝከታተል ዘላ ክፈልጣ ኣይተኮስን። ንሰማይ ክልተ ጥይት ተኩሶም ስርዓት ይከበር ዝብል። ክሳብ እዚኦም ክብሮም ቀኒሶም ወሪዶም ለለውና ህዝቢ ንምጭፍጫፍ ክልተ እዩ ሕዚኦም ኣይብል። ሕዚ ብናይ ፕሬዚዳንት ትእዛዝ ደው ለብልዎ ነገር ኣሎ ኢለ ኣይሓስብ እየ ኣነ። ጭራሽ ኣይሓስብ። በቲ ናይ ጉጅለ ትእዛዝ፣ በቲ ናይ ኔትወርክ ትእዛዝ እዮም ዝኸዱ ኣለዉ። በቲ ፕሬዚዳንት ትእዛዝ ዝኸዱ እዮም ልብል እምነት የብለይ ኣነ። እዋ ንሕና ብዙሕ ግዜ ሞኪርና ኢና፣ ሚድያ ፀዊና ኢና፣ ዓበይቲ ዓዲ፣ ሽማግለ፣ ኣቦ ገረባት፣ መራሕቲ ሃይማኖት፣ ዱባርቴ፣ መንእሰይ፣ ኩሉ ውዳበና ብሰላማዊ መንገዲ ይፈታሕ። ተነኣሰ ተነኣሰ ኣብ ሰላም፣ ኣብ ልዝብ፣ ኣብ ድርድር ንግበሮ። ህዝቢ ዞባ ደቡብ ብሓይሊ ብብረት ኣይሞከር ልብል ተደጋጋሚ መኺርና ኢና፣ ፀዊና ኢና። ኣብ ጫፍ በፂሑ ተወዲኡ ኣሎ። ሕዚ ንዚኦም ብሰላማዊ መንገዲ ልውዳእ ነገር የለይ። እዚ ሓይሊ እዚ ብሓይሊ ጥራሕ ካብ ደቡባዊ ዞባ ተፀራሪጉ ክወፅእ ናይ ምግባር ስራሕ ኢና ንሰርሕ። ሕዚ እርግጠኛ እየ። ሓመድ መኾኒ፣ ህዝቢ መኾኒ፣ መንእሰይ መኾኒ፣ መንእሰይ ራያ፣ መንእሰይ ደቡብ ብዚኦም ክግዛእ እዩ ኢልካ ከይትሓስብ ሕልሚ እዩ። ኣብ ልዕሊ ህዝቢ መኾኒ ዝተፈጸመ ጨፍጫፍ ክኹነን ለሎ እዩ። ኣዘንጊዕኻ ኣብ ልዕሊ ህዝቢ ዝፍጸም ለሎ ሽበራ መሰከፊ ተግባር እዩ። ብሓይሊ ህዝቢ ኣብ ስግኣት ላውደቕኻ ላብ ለይውጻእ ቅልውላው ለምርሕ ሓደገኛ ተግባር እዩ። ህዝቢ መኾኒ ብሓፈሻ ኣውራጃ ራያ ስርዓታዊ ክያድኡ ሓልዩ ብዓርሰ ምሕደርኡ ከም ለይደራደር ብተደጋጋሚ ኣፍሊጡ መፂኡ እዩ። ሎዚ ለለ ብሓይሊ ምግዛእ ምሙካር መዘዙ ከቢድ እዩና ደው እብሉ። ብተመሳሳሊ ድሕሪ እዚ ኩሉ ግፍዒ እኖታት፣ ወጣታት፣ ዓበይቲ ዓዲ ብንዴት ግን ለለ ስልጡን ብዝኾነ መንገዲ ላብ ኣደባባይ ሰልፊ ብምውፃእ ዕጡቕ ካብ ከተማና ይውፃእ፣ ጨፍጫፍ ሰላማውያን ሰባትና ደው ይበል ላበሉ ካልኦቲ ድምፅና ስምዑ እዮም ላበሉ ውዒሎም። ሕጊ እምበይ ሓይሊ ይገዝአናይ ልልበለ ኑሪ ነውሪ ጠንቂቑ ልልፈልጥ ጨዋ ህዝቢ ራያ ውፅልና ተይልኩም ውፅሉ። ሓራይ ኣብ መወዳእታ እቲ ጉዳይ እዚ ከም ዘለዎ ኮይኑ ጌታቸው ከይረዳ ዝፀሓፎ ኣሎ ማለት እዩ። ኣብቲ ኦፊሻል ናቱ ፔጅ ዝተፃሕፈ እዩ። ኣብ ሰላማውያን ነበርቲ መኾኒ ዝተፈፀመ ናይ ዓመፅ ተግባር ዝተወደበ ኔትወርክ ገበነኛታት ኣብ ልዕሊ ህዝቢ ትግራይ እንዳገበሮ ዝመፀን ብቐፃልነት እውን ከካይዶ ዝደሊ ዓፈናን ጥፍኣትን መርኣያ እምበር ሓደ ፍሉይ ክስተት ኣይኮነን። ንህልውና በፃብዕቲ ዝቑፀሩ ድሑራት ክበሃል ህዝቢ ትግራይ ከም ህዝቢ ዋላ እንተፀነተ ቅንጭ ዘይብሎ ጉጅለ ዕድመ ብዝወሰኸ ቁፅሪ ዝተማልአ ጥፍኣት ኣብ ልዕሊ ህዝብና ክመፅእ ግድን እዩ። ምርጫና ሸፋቱ ህዝብና ለኪሞም ክጠፍኡ ምግባር ዶ ወይስ ኣደዳ ሞትን ስደትን ዝገበሩ ሸፋቱ ምእላይ ኣብ ዝብል ኩሉ ህልውና ህዝቡ ዘገድሶ ዜጋ ክሓስበሉ ዝግባእ ውራይ እዩ። መዋእሎም ልዝብን ሰላማዊ ፍታሕን ዝበሃል ቋንቋ ዘይርድኦም ናይ ስርቅን ዓፈናን መሃንድሳት ኣጋሞቶም ባህሪ ከመሓይሹ ምፅባይ ዕሽነት ጥራይ እዩ ይኣኽሎም ኢሉ ፖሲቶ ኣሎ ማለት እዩ። ስለዚ ኣብዚ ከባቢ እዚ ብክልቲኡ ጉዳይ ገይረ ክዛዝሞ እየ። ኣብ ከባቢታት ዞባ ደቡብ ብፍሉይ ዝረኣየኒ ዘሎ ማለት እዩ ናይቲ ህዝብን ናይቲ ሕጂ ዘሎ ግዝያዊ መንግስትን ጥራሕ ምርድዳእን ዘይምርድዳእን ኣይኮነን ነቲ ሽግር እዚ ዝፈጥሮን ዘጋድዶን ዘሎ። እቲ ዋና ክሳብ ሕጂ እውን ማለት እዩ፣ ክሳብ ሕጂ ብፍላይ ከዓ ምስ ጌታቸው ረዳ ተተሓሒዙ ዝነበረ ናይቲ ህዝቢ ምኹራይ ንምንታይ ከምዚ ገበርዎ ገለ ዝብሉ ዓይነታት ኩርያታት ካልኦቶም እውን በዚ ማለት እዩ ብወገን ኣዲስ ኣበባ ብወገን ማእኸላይ መንግስቲ ዝወሃቡ ነቲ ጉዳይ እዚ ከም ሓዊ ኮይኖም ከቀፃፅሉ ዝኽእሉ ከም ነዳዲ ኮይኖም ከቀፃፅሉ ዝኽእሉ እታወታት እንዳተወሰኽዎ ምስቲ ካሊእ በቲ ካሊእ ሸነኽ ዘሎ ትግራዋይ እንዳተባእሰ ክነብር እሞ በቲ ባእሲ እዚ ከዓ ተጠቀምቲ ኮይኖም ክወፁ ዝኽእሉ ሓይልታት ዘካይድዎ ዘለዉ ውሽጣዊ ሽርሒ እዩ። ስለዚ እቲ ህዝቢ ዘይተረድኦ ነገር ሓደ ነገር ከም ዘሎ እዩ ዝርዳእኒ ዘሎ። ሓደ ሙሉእ ብሙሉእ ኣብ ትግራይ ዘሎ ህዝቢ ካብ ጫፍ ሑመራ ጀሚርካ ክሳብ ጫፍ ራያ ብጠቕላልኡ ተካይዳ ናይቲ ሕገ መንግስታዊ ኣሰራርሓ ምናልባት እውን እቲ ተማሂረ እየ ዝብል ኣካል እውን ሓዊሱ ማለት እዩ፣ እቲ ሕጊ የኽብር ኣለኹ ዝብል ኣካል እውን ሓዊሱ እቲ ሕግን ሕጋውነትን ዝበሃል መንገዲ ብኸመይ ክኽበር ከም ዘለዎ ዳርጋ ገዲፍዎ እዩ፣ ኣይፈልጦን እውን እዩ። መብዛሕትኡ ብግበረለይ ክገብረልካ ወዲ ሓወቦይ ወዲ ሓትነይ ብዝብል ዝተመረፀ ናይ ፀጥታ ኣካል እውን ኣዋቒርካ ዝዕረን ዝመሓየሽን ነገር ኣይኮነን። እዚ ናይ ኩሉ ሰብ እጃም ተዘይተሓዊስዎ ቀሊል ክኸውን ኣይክእልን። ሱቕ ኢልካ ድማ ተዓጣቂ ሓይሊ በቲ ይኺዱ በቲ ይስደዱ እናበልካ ዛንዛን ኣቢልካ እውን ከም ሃመማ መወዳእትኡ ድማ ከም ዕንዝር ንህቢ ተበቲኑ ክተርፍ ምግባር እውን ግቡእነት የብሉን። ምስ ህዝቢ ብኣኼባ ተረዳዲእኻ ብዝርርብ ተላዚብካ ተረዳዲእኻ ብሽምግልና ክፍታሕ ዝኽእል ፀገም እንተልዩ ክፍታሕ ዘይኽእለሉ ነገር የለን። እቶም ህዝብታት እውን ከዓ ተተረዲእዎም እንታይ ይግበር ከም ዘሎ ከምዚ ዓይነት ወይ ከዓ እቲ ከባቢ ቀጠና ወይ ከዓ እቲ ከባቢ ኣስጋኢ እንድሕር ኮይኑ ናይ ስግኣት እዩ ተባሂሉ ተተነጊርዎም እውን ምስቲ ዕጡቕ ሓይሊ ዝበኣስሉ ነገር የለን ዝብል ግምትን ርድኢትን ኣለኒ። ንኩሉ ኩላ ምሉ ናይ ልምቅነ ቪድዮ ነዚ እዩ ዝመስል። ንስኻትኩም ክሳብ መወዳእታ ተኸታቲልኩም ሃናፂ ዘበለ ርእይቶ ስለ ትፅሕፉ ብክብሪ እየ ዘመስግነኩም ማለት እዩ። የቐንየለይ ክብለኩም እየ ዝደሊ። ክብረት ይሃበለይ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለ ጀሚረ እየ ነይረ። ሕጂ ድማ ብተመሳሳሊ ደሓና ቀንዩ እንታይ ኢለ ክዛዝሞ። ልዋም ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።